ኣብ ናይ ሎማዓንቲ ቪድዮ ኣዝዮም ብጣዕሚ ፍልይ ፍልይ ዝበሉ ዕላላት እዮም ዘለዎ ማለት እዩ። ካብቶም ዕላላት ኣብ መንጎ ልፍዓተይ ተስፋን ሃይለ ደደቢትን። ዲያስፖራ ዘለኹም ኮሚኒቲ ማለት ተጋሩ ብስሩ ልደደቢት ሚድያ ከይትሕግዙ። ሓደ ብሓደ ክኸደን እዩ። ኣቦይ ኣረፋይነ ክኸደን እዩ። ኣብ መንጎ ኣወል ስዒድን ኣዱ ብሌናን። ስለዚ ኣወል ስዒድ ክብሪ ይግብኦ። እቲ ህዝቢ ሙሉ ኮንፌደሬሽን ክብል። ንስኻስ ንመን ኢኻ ክተደናግሮ? ኣብ መንጎ ውፉይን። ጸላኢ እንዳተጋገየ ከሎ ኸኣ ዘይምኹላፍ። ትሪሶሪ እንዳተባሃለ ክጽረፍ ከሎ፣ we never forget that። እንታይ ኮን የባኢስዎም ኢልና ንሕና ክንፈታፍት ኢና ማለት እዩ። ትማሊ ንግሆ ክንደይ ትኸውን ጓልካ ቀቢርካ ገና ሓዘንካ ከይወዳእካ። ይቅርታ እንተዘይሓቲትክኒ። ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን፣ ከዕልለኩም እንድየ መፅኤ፣ ምኽንያቱ ስለ ዝናፈቕኩኹም ማለት እዩ። ክገርመኩም ኣነ ክዕልል እንድየ መፅኤ ናፊቐኩም እንዴ። ንስኻትኩም ግን ሳብስክራይብ፣ ላይክስ፣ ኮሜንት ጌርኩም ነዚ ቻናል እዚ ተዕብይዎ ንዘለኹም ብጣዕሚ ብጣዕሚ እየ ዘመስግን። ሓንቲ ወሳኒት ዝኾነት ወይ ክልተ ሃነፅቲ ዝኾና ርእይቶታት ነንብብ እስኪ። ወይ ዘንድሮ ማለት እዩ። ኣይተ ሽደን በይዛኻ ሃይለ ደደቢት ኣይትበል፣ ታይ ደኣ ሃይለ ደደብ ብምባል ኣርሞ ይብለና ኣሎ ማለት እዩ። እዚኣ ሕጂ ሃናፂ ርእይቶ ኣይኮነትን። ንሃይለ ስለ ዝተፃረፈ እዩ እምበር ድዋዕ የቢልዎ ማለት እዩ። እሺ ሓራይ። JGMU9PI፣ ሰላም ንዓኻ ሽደን ሓወይ። ሰላም፣ ክብረት ይሃበለይ። መደብካ ከምቲ ልሙድ ዘዘናግዕ ዘምህር ኮነ ኮታ መሳጢ እዩ። በል ናብ ርእይቶይ ክኣቱ። እሺ፣ ናይታ ዜግነት እምበር መሰል ትሕሉ ጥራሕ ዘይኮነስ ንጥፍኣትና ትሰርሕ ጥራይ ዘይኮነት ዝገበረት ካብ 2020 ክሳብ 2022 ዝገበረቶ ወይ ርኢኻ ኣለኻ ወይ ሰሚዕኻ ኣለኻ። ሕጂ እቲ መራሒኣ ዘምፅኦ ዘረባ ሰብ የባእሰና እዩ ዘሎ ኢሳያስ እዩ ኢሉ ከረዳእና ዓይኑ ብጨው ሓፂቡ መፂኡ ክነግረናስ ዓገብ። ንኢሳያስ ኣብ እግሩ ወዲቑ ኣብ ኢዱ ቃል ኪዳን ኣጥሊቑ ለሚኑ ኣጫፋጭፈኒ ኢሉ ፀዊዑ ባዕሉ ኣምፂእዎስ ከም ኣነ እቲ ሕጂ ነቲ ዓዲ ዝመርሕ ዘሎ መራሒ ስጋብ ዝሃለወ እቲ ዓዲ ይኹን ብዝበለፀ ድማ ትግራይ ሰላም ክትረክብ እያ ኢልካ ምሕሳብ ንዓይ ግመል ብዓይኒ መርፍእ ክትሓልፍ ይቐልል በሃላይ እየ። ብዝኾነ በርትዕ ቀፅለሉ ኣገናዕ ኢልና ኣሎ ማለት እዩ። ኣብዚኣ ዘላ ርእይቶ እያ እታ ወሳኒት ርእይቶ፣ ትኽክለኛ ባዕላ ዝተደገመት ርእይቶ። ካልኣይ ከዓ ብዙሓት ሰባት ማለት እዩ፣ ካልኣይቲ ርእይቶ እዚኣ ፅብቕቲ ርእይቶ ተቐዲማ ዘላ ክልተ ኣንቢብና፣ መበል ሳልሰይቲ ርእይቶ ግን ጥቕልል ኣቢለ ኣብ ርእይቶታትኩም ንኹሉሲ ግርም ትብሎ ኢልኩም ማለት እዩ። ንኹሉስ ግርም ኢልካ ኢኻ ሪኣክት ትገብር፣ ንኹሉ ዶ ትኽክል እዩ ይበሃል እዩ ኢልኩም። ኖ፣ ከምኡ ማለተይ ኣይኮነን። ኣድሒንካ ምቕታል ዝበሃል ኣሎ ኣበሃህላ እዩ እዚ። ናይ ዘይቤ ዓይነት ኣድኖ መግደሊ ዘይቤ እዩ ዝበሃል፣ ኣድሒንካ ምቕታል ይበሃል። እዚ ማለት ስቕ ኢልካ እንዳተፃረፍካ ሓሳብ ወይ ከዓ መእረምታ ክትወስድ ኣይትኽእልን ኢኻ። ክትእርሞ እንተደሊኻ ንሓደ ጉዳይ መጀመርታ እቲ ፖዘቲቭ ነገሩ እሞ ትዛረብ። ሰብ ኮይኑ ከም ወዲ ሰብ ኣእምርኡ ሓሲቡ ተረዲእዎ ነዚ ጉዳይ እዚ ድምፂ ክህበሉ ኢሉ ተበጊሱ ኣብ ሰብኣዊ መሰል ክኾን ይኽእል፣ ኣብ ዲሞክራሲያዊ መሰል ይኹን፣ ኣብ ፍትሒ፣ ኣብ ነፃነት እንድሕር ደኣ ሓደ ሰብ ተዛሪቡ እሞ እንተተጋግዩ ክትእርሞ እንድሕር ደኣ ኮይንካ መጀመርታ እቲ ዝገበሮ ውዕለታ፣ እቲ ዝገበሮ ቁም ነገር ብፅቡቕ እሞ ትርድኦ፣ ፅቡቕ ኢልካ እሞ ትጅምር። ዳሕራይ ከዓ ከመሓይሾ ዘለዎ ክእርሞ ዘለዎ ነገር ትረድእ ማለት እዩ። እንተዘይኮይኑ ምናልባት ንምትህልላኽ ክኸውን ዝኽእል ወይ ከዓ ንምርዳእ ክኸውን ዘይክእል ነገር ንምዝራብ ቀሊል ክኸውን ምናልባት ይኽእል እዩ። እቲ ኣነ ዝብለኩም ግን እንድሕር ደኣ ክንረዳዳእ እንተኾይንና በዚ እንተንጅምሮ ፅቡቕ እዩ ዝብል እዩ። መበል ሳልሳይ ነታ ዝነበረት ጉዳይ ኣብ ግምት ውሽጢ ኣእትየ ክዛረብ እንተለኹ ድማ እታ ዝበልካያ ንስኻ JG ሓወይ ብጣዕሚ ትኽክል እዩ ማለት እዩ። ምንም ዝዛረብ ነገር የብሉን። ቅድሚ 5 ዓመት ማለት ጠቕላላ ሓሸውየ ይበሃል ነይሩ እዩ። የማነ ፀጋም ከምዚ ከም መርዓ ዝመስል ከበሮታት ገለገለታት እዩ ነይሩ። ንሕና በቃ ኣጥፋእናዮም፣ በቲ እውን እንተኾነ ወዲእና ዛዚምና ገለገለ ዝብሉ ቃላት እዮም ዝመፁ ነይሮም። ድሓር ግን ዓለም ተለዊጡ ኣብ ልዕሌና ሓዊ ተደፊኡና ፀኒሑ። እዚ ከም ዘይፈልጡ ሕጂ እውን መፂኦም ተመሊሶም ከም ብሓድሽ ከምዚ ገይሩ በዲሉና ይብሉ ኣለዉ። ዳሕራይ ኦፍ ኮርስ በዲሉና እዩ። ኣብቶም ዝበደሉና ኩሎም እዮም በዲሎምና። ሕጂ ዘሎ እታ ኩዕሶ ናብቲ እንደርብያ እንደርብያ እዩ። ቅድሚ ሕጂ ዝነበረ ናባና ንስሓባ ንስሓባ እዩ ነይሩ። ሕጂ እውን ትድርበ ኣይኮነትን። ህዝብና ኩሉ ግዜ ነቲ ጉዳይ እዚ እንዳኸሰሰሉ ስለ ዝነብር ብዝብል ከረድእካ ይደሊ ወይ ከዓ ከረድአኩም ይደሊ ንክቡራት ሰማዕቲ። ሓራይ ሕጂ ባባ ሓዱሽ እንታይ ይገብር ከም ዘሎ ኣነ ብዙሕ ኣይፈልጥን እየ። ናይ ባባ ሓዱሽ ኣነ ዝፈልጠሉ ብፅቡቕ ነገር ይፍለጥ እዩ። ብፅቡቕ ነገር ትፈልጦ ሰብ ድማ ብፅቡቕ ነገሩ ኢኻ ትዛረበሉ። ዓብይ እውን እዩ፣ ዕድሚኡ እውን ቀሊል ኣይኮነን። ኣንቱም እንዳበሉኻ ነይሮም ኣንታይ ይበሉኻ ኢሉ ኣንበሳ። እንታይ ሕማቕ ኢሎም ሓቲቶሞ ነንበሳ፣ እዚኡ መሊሱ። ኣነ እውን ንባባ ሓዱሽ ዝብሎ ኣንቱም እንዳተባሃልካ ነይርካ ኣንታ ክትበሃል ትገብሮ ዘለኻ ስኢሉ ዘይኮነ። እንታይ እዩ ህልኽ ድዩ ዋላ ዘየድሊ ነገር ትገብሮ ዘለኻ? ሓደ ከም ሰብ፣ ካልኣይ ከዓ ቃልሲ ኣሚንካሉ ተኮይንካ ትቃለስ፣ ዘይኣሚንካሉ ተኮይንካ ክትገድፎ መሰልካ እዩ። ወይ ከዓ እቲ ደስ ዝበለካ ነገር ክትገብር መሰልካ እዩ። እቲ ትገብሮ ዘለኻ እየ ርእይቶ ዝህብ ዘለኹ እሞ እስኪ ሓሳበይ ክገልጽ እየ ንሱ ምስ ተዛረበ። ናብኡ ንረኣዮ። TDF ኩን ህዝቢ ትግራይ ኩን ዲያስፖራ ኩን I don't care እብለካ ኣለኹ። እሺ። ወላ ሓንቲ ነገር ኣይኮነ። እዚኣ እቲኣ ትኣምኑላ ባንዴራ እንድያ። እወ። እዚኣ እቲኣ ትኣምኑላ ምሽ? ኣነ ብርጌድ ንሓመዱ በሃል ብገጼ ዝመጽእ ብኣርማይ ዝመጽእ። ምሳይ ንምዝራብ ከምዚ ከማይ ብሓንቲ ናይ ደም ቱቦ ናይ ደም ሰራውር ዝፈስስ ዝውሕጅ መንነታዊ ደም ክህልወካ ክኽእል ኣለዎ። ነገሩ ንስኻ ሰራውርካ ይበጠስ፣ እንታይ ሰራውር ኣለካ ኮይኑ እዩ? ሰራውርካ ብስነ ስርዓት ተዝሰርሕ ነይሩ እኮ ጥዑይ ሰብ ምኾንካ ነርካ። ሓደ ሰራውርካ ናይ ጎንደር፣ ሓደ ሰራውርካ ናይ ባህር ዳር፣ ሓደ ሰራውርካ ናይ ኤርትራ፣ ሓደ ሰራውርካን ጨጎራኻን ናይ ትግራይ። ከመይ ገይርካ ንስኻ ጥዑይ ሰብ ክትኸውን? ርእስኻ እንተዝሰርሕ ትማሊ ንግሆ ክንደይ ትኸውን ጓልካ ቀቢርካ ገና ሓዘንካ ከይወዳእካ ብዛዕባ ናተይ ጥንሲ ብዛዕባ ናይ ሸዊት መልክዕ ኣይምተዛረብካን ነርካ ማለት እዩ ኣንታ እንስሳ። የለን ኣሉ ናብዚ ጉዳይ እዚ። ዋት? ኦ ማይ ጋድ ኢሉ እዚ። ኦ ማይ ጋድ። ኣይ በቃ ንሕና እንታይ ኢና ክንገብር? ቧይ መዋዕልቲ እንታይ ይበሃል ባኾና ከቢድ እየ እታ ወዲ። ብጣዕሚ ብጣዕሚ ዘሕዝን ነገር እዩ። እንስሳ ኢላቶ ጥቕልል ኣቢላ። ዳሕራይ ከዓ መዋዕልቲ ሸዊት መዋዕልቲ ገለ ፈቲካ ይኸውን ሸዊት። ፍቕሪ ኣለካ ድዩ ባባ ሓድሽ? እንታይ እዩ እዚ ጉዳይ? ሓዳር እውን ኣለዋ ኣንቱም ሰባት፣ እንታይ ሕማቕ ንዛረብ ኣለና? ባዕሎም እዮም ግን ቀንጠብጠብ ዘብሉና ዘሎ። ኣነ ኣይኮንኩን ኣብዚ ጉዳይ እዚ ኣይነበርኩሉን። ክቡራትን ፍትዋትን እስኪ ቀጸልና ናብ ባባ ሓድሽ መልሲ ኣለካ ድዩ ኮይኑ? ብዛዕባ እቲኣ ጓለይ ዝተዛረብክያ፣ እቲኣ ዝሞተት ጓለይ ዝተዛረብክያ ይቅርታ እንተዘይሓቲትክኒ ኣብ ቅድሚ ኣምላኽ ይዛረበኪ፣ ኣብ ቅድሚ ኣምላኽ ይዛረበኪ። ከራኽበኒ። ሓራይ ብዛዕባ እዛ ዝሞተት ጓለይ ኣይፈለጥኩን ነይረ ማለት እዩ። ሪፕ ከምዚ ዓይነት ሓዘን ገጢሙካ ምንባሩ ኣነ ኣይሰማዕኹን ነይረ ሓቂ ንምዝራብ። ብኣውሩ ግን ከራኽበልኪ እየ። ዋየ እንታይ እንታይ እዮም ዝብሉ ዘለዉ እዞም ሰባት? ኣታ እንታይ ኢኹም ትኾኑ ዘለኹም? እንታይ ኢኻ ተራኽበላ ሕጂ? እንታይ ኢኻ ትብል? ብዛዕባ ዝሞተት ጓለይ ሞይታ ኢላ ተዛሪባትኒ፣ ዘይሓዘኑ ዘይወደእ ኢላትኒ ኢልካ ኣብ ፍርዲ ቤት ዲኻ ክትከስስ? ደድሕሪኣ ዲኻ ክትጎይ ክትውዕል? ክትፍክረላ ዲኻ? ኣብ ማሕበራዊ ሚድያ ቪድዮ ክለቆ እየ ዲኻ ትብል? ንስኻ እውን ይህልወኩም ይኸውን ነንባዕልኹም ዲኹም እንዳተላቐቕኩም ትውዕሉ። ንሕና ግን ዘይንሪኦ እዚ ዘመን ክኸፍእ ኮይኑ ተመስገን። ዝዓይንና ጽቡቕ ጽቡቕ ተረአ። ሃይለ ጅግና፣ ተጋሩ ድሮ ምስ ኤርትራ ተዓሪቕናስ ንተጋሩ ምጽራፍ ጀሚርና ይገርም ይብል ኣሎ። ሃይለ ጅግና ገለ ገለ ኢሎም ገሊጾም ኣለዉ። ኣብዚ ርእይቶ እዩ ማለት እዩ። ሃይለ እንታይ ጅግና ነይሩ? ሕጂ እዩ ንእሽትለይ ዝሓሸ ዘረባታት ዝዛረብ ዘሎ እምበር ኣብቲ ናይ ቅድሚ ሕጂ ዝነበረ የሕጉሰኒ ነይሩ። ለምቅነ ግን የሕጉሰኒ ኣሎ ማለት እዩ። መስመር መስመር ዘለዎ ዘረባታት ኮፍ ኮፍ የብለሎ እዩ። ንምንታይ? ስለ ዝተቃወመን ስለ ዝገምገመን ኣይኮነን። ግን ብስሩ ሰብ ክኸውን ዘለዎ ከም ዜጋ እንድሕር ደኣ ኮይኑ ብፍላይ ምናልባት ንመንግስቲ ስርሑ ምእንታን ክውስኽ ተተኻኢሉ እንተተኻኢሉ ክሓቶ፣ ተዘይተኻኢሉ እንተዘይተኻኢሉ ድማ ክቃወሞ እውን እዩ ዘለዎ እምበር ኣነ ደጋፊ ኢኸ ኣጆኻ ንስኻ ኣብ ጎንኻ ኣለና ነበረታትዓካ ኢና ግዛዕ ምዛዕ እንዳበለ ገለ ማለት እዩ። ከምዚ ዓይነት ዝዛረብ ሰብ ኣይፈቱን እየ ብጠቕላሉ። መንግስቲ ክሕተት እንድዩ ተፈጢሩ፣ እንታይ ካሊእ ስራሕ ኣለዎ ኮይኑ? እቶም ዝሰርሖም ስራሕቲ ድማ ንፅድቂ ኣይኮነን ሰሪሕዎም ወይ ከዓ ንዓና ስለ ዝሓዘነልና ኣይኮነን፣ ግዴትኡን ግቡእን ስለ ዝኾኑ እዮም። ከም ዜጋታት ድማ ንሕና ግቡእናን ግዴታናን ንዋፃእ ኢና። ተተዋፂእና እዩ እቲ ናትና ግብሪ ኣኪቡ ንሱ መሰረተ ልምዓት ትሕቲ ቅርፂ ዝሃንፀሉ መንግስቲ ማለት እዩ ይሰርሕ። ስለዚ ንዕኡ ናይ ምምስጋን ስራሕቲ፣ ንዕኡ ናይ ምውዳስ ስራሕቲ ምናልባት ነቶም ካድረ ዝበሃሉ ቃላት እዩ ይሰርሕ። ካድረ ዝበሃሉ ብዙሓት እዮም። ከም በዓል ሃይለ ሓዊሱ ማለት እዩ፣ ከም በዓል ልፍዓተይ እዚኦም ብምሉኦም ኣብኡ እዮም ዝሰርሑ። ምክንያቱ ኣመላት ካድረ ፍሉጣት እዮም። ምስ ጥቕሚ እዮም ዝንቀሳቐሱ። ሕፅር ኣቢለ ከም ንምርኣይ ማለት እዩ። ጥቕሚ ዘይብሉ እንድሕር ደኣ ኮይኑ no pain without gain ኢሎም እዮም ዝንቀሳቐሱ ማለት እዩ። ስለዚ ፔን ገይን ዘይብሉ ፔን ዘሕልፍ ህዝቢ ኣይኮነን። ግን ኣብዚኣ ተባኢሶም ኣለዉ ኢሎሞ። ተባኢሶም ኣለዉ ኢሎሞ። ንሕና ከዓ እንታይ ንገብር? ንፈታፍት። ቆርበት ገርማዕ ገርማዕ ዝብሉ ሰባት ኣለዉ። ዓብዪ ሜይንስትሪም ሚድያ ሒዞም ወይ ከዓ ከም ጎረወይናይ ማለት እዩ። ብዙሕ ክዛረቡ ይሰምዖም እየ። ፅምዶ ኣብ ኣውስትራልያ ኮይንካ ኣይስራሕን። ኣብ ዱባይ ኮይንካ ፅምዶ ይስራሕ። ኣይኮነን ዶ ኣብ ኣውስትራልያን ኣብ ዱባይ ኮይንካ ኣብ ትግራይ ኮይንካ እውን ፅምዶ ንምንጣፍ ከቢድ እዩ። ብጣዕሚ ጥንቃቐ ይሓትት እዩ። ሓራይ ፅምዶ ናይ መላእኽቲ ሓሳብ እዩ፣ ኣይንቀፍን ከማለት ርቱዕ እዩ ኢሉ ክነግረና ደልዩ ማለት እዩ። ብካሊእ ኣበሃህላ እቲ ሓላፍ ዘላፍ ዘለዋ ፅምዶ እንዲ ዝነግረና ዘሎ ምስቲ ሓላፍ ዘለፋ። ካልኣይ ከዓ ልፍዓተይ ተስፋ ካብ ጥቕሚ ናብ ጥቕሚ ዝተንቀሳቐስካ ኢኻ። ሕጂ እውን ዳርጋ ክጀምረካ ኣብኡ እንዳሃለኻ ኢኻ ማለት እዩ። ንእሽለይ ፍሑቕ ኣቢልካ ኣጋዝያን ትኸውን፣ ንእሽለይ ፍሑቕ ኣቢልካ ዝኾነ ማህበረ ቅዱሳን ግዛዕ ትኸውን፣ ንእሽለይ ፍሑቕ ኣቢልካ ኦሮሞ ሓይሊ እየ ክትብል ኢኻ፣ ንእሽለይ ፍሑቕ ኣቢልካ ዝኾነ እንዳኾንካ ክትከድ ትኽእል ኢኻ። እሱ ይምልከተና። እቲ ሕጂ ትገብሮ ዘለኻ ነገር ዝሓሸ ነገር ትገብር ስለ ዘለኻ ዋላ ሕማቕ እንዳተዛረብካ ማለት እዩ። ሕማቕ ኢኻ ትዛረብ። ካብ ናይ ዲያስፖራ ገንዘብ እንዳበላዕኻ ነርካ፣ እንዳተሓገዝካ ጸኒሕካ፣ ፈቖዶ ኩርቲ ፌስታል ሒዝካ ትጓየለን ዝነበርካ በረኻታት ማለት እዩ። ንዓኻ ንኸድሕኑ ክንደይ ሰባት ዘይተሰውኡ እዩ እሞ መወዳእትኡ ምጽእ ኢልካ ንእሽለይ ጽዒርካ ኢኻ እኮ። ኣብቲ ፖለቲካ ጽዒርካ ኢኻ። ምንም ዝከሓድ ነገር ኣይኮነ። ስለ ዝጸዓርካ ድማ እቲ ሕጂ ዘለኻዮ ደረጃን ተረኸብካ ዋላ ዋላ ገንዘቡ እንተትህፍትም ዝተቃወመካ ሰብ የለን። ነቲ ርእይቶኻን ነቲ ሓሳብካን ግን ክንቃወሞ ንኽእል ኢና። ሽሕን ሚእትን ክንቃወም ኢና እንድሕር ኢልናካ ገርማዕማዕ ዝብሉ ታኒካ ዝመስሉ ገለገለ ክትብል ትኽእል ኢኻ ማለት እዩ። ገርማዕማዕ እንድሕር ኮይኑ ኣይንውሕደላ ኣይንንእሰላ ተመሳሳሊ እዩ። ትማሊ ቅድሚ ትማሊ ኣነ ኣብዚ ዓዲ ክፍሊ የብለይን፣ ሂድን ትሬዠረይ ዝርከበ ኦሮሞ እዩ፣ ኣብኡ ከይደ እየ ክህፍትም ዝኽእል ኣብኡ ኮይነ እየ ትብል። ንምንታይ ጥቕሚ ኣውሒዳትካ ነይራ ብሓፂሩ። ስለዚ በዓል ንስኻ በዓል መን እዩ ዝበሃል መዝገብ ድዩ ግዛዕ ዝብል ነበረ፣ ዝኾነ ሕቡእ ነገር ኣለኒ ጉድ ኣለኒ ዶ ኣባዲ ዞሞ ገለ ዝበሃል ነበረ። በዓል ንስኻትኩም ሲ ታሪኽኩም ሓንቲ እዩ፣ ፍሉጥ እዩ። ንዝኾነ በዓል ስልጣን ትግዝኡ ሎቢ ተገይርኩም ከዓ ትፅሕፉ ማለት እዩ። እዚ ኣብ ፌስቡክኩም ብዓይነት ብኸምዚ ብምፅላም ናይ ደቂ ሰባት ናብራ ብምፅላምን ዘይሰማዕኹሞ ነገር ብምፍትፋትን ትዛረቡ። ብድሕሪኡ ነቲ ሓደ ኣፍሪስኩም ነቲ ሓደ ተንግሱ። ከም ዓይነት ኣካይዳ እዩ ዘለኩም። እዚ ከዓ መስርሕ ሚድያ ኣይኮነን። ምክንያቱ ኣብ ፕሪንሲፕል ዝተዋቀረ ኣይኮነን ሚድያ ናታትኩም። ኩሉ ግዜ ጥቕሚ መሰረት ዝገበረ ወይ ከዓ በነፊት ወይ ከዓ ጌን ቤዝድ ዝኾነ ናይ ሚድያ ኣካይዳ ኢኹም ትኽተሉ። ስለዚ ሚድያ ዘይኮንኩም ንስኻትኩም ሜድያ ኢኹም ብሓፂርኩም በቲ ሓደ ወገን፣ በቲ ካልኣይ ወገን ድማ ነንባዕልኹም ኢኹም ወጠጥያ ንወጠጦ እንትፋረዱስ ኣይንተሓረድ ስለ ዝኾነ ክትዛረቡ እንተለኹም ሕጂ ኣነ ስቕ ኢለ እየ ዝሰምዓኩም። ንምንታይ ኣይትዓብዩላ ኣይትንእሱላ። ሃይለ ደደቢት እውን ከማኻ ሓደ እዩ ነይሩ ማለት እዩ። ስርዓት ክትሕዝ እዩ ዝግባኣካ። ቆልዓ እዚ ናይ እከለ ሽም የፅልም፣ ገንዘብ ይቕበል ይገድፋ፣ ናይ እከለ ሽም የፅልም፣ ከምዚ እናገበረ ዝነብር ቆልዓ እዩ። ክመፀካ ክእል እዩ። ሓጎስ የስ፣ በቃ ከምዚ እናገበረ እዩ ዝነብር እኮ ኢለኩም እየ። እንታይ ምን ሓድሽ ነገር ኣይትዛረብን ኢኻ። ጎዲፋይ ምስክር እዩ። ካብዚ ሓሊፉ እንተኾይኑ ሓደ ብሓደ ክኸደን እዩ። ኣቦይ ኣረፋይነ ክኸደን እዩ። ከምዚ ዓይነት ዝዛረቦ ዘይፈልጥ መትከል ዘይብሉ ሸርታሕታሕ ዝብል ሰብ ናይ ሃይለ ሽም ከልዕሎ ይኽእል። ኣውስትራልያ ኮንካ ኣይስራሕን። ኣበይ ኮንካ ኢኻ ሰሪሕካዮ እስኻ? ሰብ ተሳኢኑ እዩ ብርሃነ ኣትዩ። ሓራይ ብኻሊእ ኣበሃህላ እንታይ እዩ ዝብለና ዘሎ? ብገንዘብ እንድሕር ደኣ ኮይኑ ኣነ ገንዘብ እኹል ገንዘብ ኣለኒ እዩ ዝብል። ኣብዚ ብርሃነ ገብረ ገርግስ ብዙሓት ሰባት ትሕግዙኒ ኢኹም ይብል። ብኻሊእ ኣበሃህላ ስፖንሰር እዩ ማለት ዋላ ነቶም ዘይሕግዝዎስ ክትሕግዙን ኣለኩም እዩ። ስለዚ ሓግዝዎ። ምንም ካሊእ ዘረባ የብሉን። ሓገዝ እንድሕር ደኣ ደልዩ ሓግዝዎ። ሓግዙኒ ኢሉ ንፀውዕካ ትሕግዞ ኢኻ ዘለካ። ብኻሊእ ኣበሃህላ ግን ንሃይለ ደደቢት ግደፍዎ እሞ ናብ ዛራ ሚድያ ንትግራይ ፕሬስ ንዓይ ሓግዙ እዩ ዝብለና ማለት እዩ። ኣብዚ ልፍዓተይ ተስፋ ንምንታይ ምስኣቶም እየ ውዕል ኣሲረ ዘለኹ፣ እቲ ናታቶም ኣጀንዳ ኣነ ንዓቶም ዝህቦም እዮም ዝዛረቡ እዩ ዝብል። ኣብ ካሊእ ሚድያ ቀሪቦም ከምዚ ዓይነት ሓሳባት መቸስ ክዘራረቡ ይኽእሉን እዮም። ኣወል ስዒድ ተኾይኑ ኣብ ህድሞና ቲቪ፣ ልፍዓተይ እንተኾይኑ ናይ ባዕሉ ቻናል ሕጂ ከፊቱ ኣሎ ማለት እዩ። ሳብስክራይብ ግበርሉ። ከይንሕሰዶ ንሕና እውን ከምታ ንሱ ዝሕሰዳ ዘሎ ከይትኸውን ምእንታን ማለት እዩ። ንዓና እውን ከዓ ሳብስክራይብ ግበሩ። ኤኒወይስ እዞም ሰባት እንታይ እዩ ማኢድኦም ድሕር ደኣ ኢልኩም ሓንቲ ጥብ ትብል ነገሮም ካብዞም ሃይለ ደደቢትን ካብ ልፍዓተይ ተስፋን ካብ ኣባዲ ዞሞ ኣለዉ ካልኦቶም እውን ጓል ገለ ጓል ገለ ጓል ገለ ዝበሃሉ መዓት ማለት እዩ። እዚኣቶም ስሩ መሰረቶም ንሓደ ውልቀ ሰብ ትፅሕፍ፣ ደስ ተይሉካ ንኣለም ትፅሕፍ፣ ደስ ተይሉካ ንደብረፅዮን ትፅሕፍ፣ ደስ ተይሉካ ንጌታቸው ረዳ ትፅሕፍ፣ ደስ ተዘይሉካ ንኣብይ እውን ክትፅሕፍ ትኽእል ኢኻ ማለት እዩ። ደስ ተይሉካ ንኢሳያስ። ብድሕሪኡ እንታይ ትገብር? ዝኾነ ዝኾነ ቅርሺ ይስንዐልካ፣ ንሰን ተወዲእካየን ወስኸኒ ትብሎ። ኖ ዛሕቲልካ ኢኻ ዘለኻ ለምቅነ። ብኣግባቡ ኣድቨርታይዝመንት ናተይ ኣይሰራሕካለይ እንድሕር ደኣ ኢልዎ ይቕይር፣ ናይ ካሊእ ይፅሕፍ። እዚኣ እታ ላይፎም መሓረና እያ ተብል። ኤኒወይስ ተሸጊርካ ዘይእቶ የለን ማለት ምዃኑ ንሶም እዮም ዝነግሩና ዘለዉ። ናይ ምፍላጥ ባህሪ እዩ። ንኸምዚ ዓይነት ሰባት ተጋላበጥቲ እዮም፣ ብጣዕሚ እዮም ዝጋላበጡ። መስግኖም ዝደሊ ብዙሓት ግዱሳት ተጋሩ ዲያስፖራ ኣለዉ ዝሕግዙኒ፣ ብገንዘብስ ብደንቢ ዝሕግዙኒ ማለት እዩ። እዚኣ ናብ ደደቢት ሚድያ ትኸይድ ነበረት ገንዘብ ብርሃነ ይወስዳ ኣሎ ዝብል ካልኩሌሽን ሒዙ ሃይለ ሓሲብዋ ተኾይኑ እንታይ እሞ እዩ ክግበር እዚ? እንዲያውም ብዚ ኣጋጣሚ ኣነ ዲያስፖራ ዘለኹም ኮሚኒቲ ማለት ተጋሩ ብስሩ ንደደቢት ሚድያ ከይትሕግዙ። ንዓይ ሓግዙኒ። ንደደቢት ከይትሕግዙ ግደፎ። ዋላ ንልፍዓት ከይትሓግዙ። ኣብዚኣ ኢኻ ኣድቨርታይዝመንት ናባኻ ትወስድ ማለት እዩ። እሺ። ትሕግዙ ተኾይንኩም ንዛራ ሚድያ፣ ንትግራይ ፕረስ። ንትግራይ ፕረስ እንታይ ኢሎም እዮም ክሕግዝዎ? እስኪ ሓቂ ነግረካ። ብስሩ እንታይ ኢሎም? ብስሩ ንሱ ሕጂ ዝሕገስኒ። ንዛራ በቃ ኣነ ንስታሊን ተሓጊዘ ዋላ ሓንቲ ፀገም የብለይን። ምክንያቱ ብቑዕ ናይ ሚድያ ሰብ ስለ ዝኾነ ማለት እዩ። ንዓኻ ይሓግዙኻ። እሺ እስኪ በቲ ሕጂ ዘለኻ ንሃይለ ደደቢት እውን ይሓግዝዎ። ምክንያቱ ንስኻ ንሃይለ ደደቢትን ማዕረ ኢኹም። ንስኻ ትሕገዝ እንተኮይንካ ሃይለ ትሕገዝ እንተኮይኑስ ሓደ ኢኹም፣ ሓደ ኢኹም። ብካሊእ ኣባህላ ግን ንስኹም ትሕገዙ ዘለኹም እንታይ ድዮም ዘዕብዩ ዘለኹም መሲልካ? ናይ ውልቀ ሰባት ኣሳሰይቲ ዝኾኑ ዓበይቲ ዓበይቲ ጃየንት ሚድያታት ማለት እዩ ክህነፁ እዮም። ንሕና ከዓ ብጣዕሚ ኢና ክንርኢ ናይ ሚድያ ሞኖፖሊ ክንርኢ ንህንጦ ማለት እዩ። መወዳእታና never, it won't happen in the future because we are living here doing such a beautiful thing, man. ንሕና ንገብሮ ዘለና ነገር እንታይ እንታይ ይመስለካ? ቅልል ቅልል ብዝበለ መልክዑ ከማኻትኩም ንዝኣመሰሉ ሰባት ምናልባት ሰብ ተደርቢሹ ሓደ ሓደ ግዜ እኮ ንእሽትለይ ልዕል ከብለካ ዝኽእለሉ ወቕትታት ክህሉ ይኽእል እዩ። ሶ እቲ ሪያሊቲ ብዝተኻእለና መጠን ከዓ ንሕና እንዳጉላህና ኢና ንኸይድ። ከምዚ ዓይነት ኣተሓሳስባ ዘለዎም፣ እቲ ሕጂ ትገብሮ ዘለኻ ኣይኮንኩን፣ ሕጂ እውን ፈልየ እየ ዝዛረበካ ዘለኹ፣ ኮት ኣንኮት፣ እቲ ሕጂ ትገብሮ ዘለኻ ምንቅስቃስ ክሳብ እቲ ጉዱ ዝቃላዕ እንድሕር ኣለዎ ኮይኑ፣ ብድሕሪኡ ቢሃይንድ ዘ ሲን ክወፅእ እዩ። ክሳብ ንሱ ዝቃላዕ ትገብሮ ዘለኻ ነገር ኢስ ኦኬ እዩ። ምስ ተቓልዐ ሽዑ ክንሪኦ ኢና ንሕና። ቅድመ ግምት ከምዚ ናይ ፒሲሚስቲክ ዝኾነ ዓይነት ሰብ ቀዲምና ንሕና ከምቲ ንስኻ ትዛረቦ ዘለኻ ኣይንዛረብን። ምስ ኮነ ሽዑ ምዝራብ ስለ ዘድሊ ማለት እዩ። እዚ ዕላማ ሚድያ እዩ። ከምቲ ናትካ ዘሎ ዕላማ ሚድያ እከለ ከምዚ እዩ ክገብር ኣውርድዎ፣ እከለ ከምዚ እዩ ዝገብር ኣውርድዎ። ኣነ በቃ ምስኡ ንሱ ዝፈረሞ ፌርማ እየ። ሕጂ እኮ ምስ ውዕሊ ፕሪቶርያ ዘለኣለም ንክንነብር ኣለና ትብል ነርካ፣ ውዕሊ ፕሪቶርያ ክትፈርስ ኣለዋ ትብል ኣለኻ። ንሕና ግን ኣብ ኣለና 50 ዓመትና ክንገብር ኢና ማለት እዩ። ኣብ ተመሳሳሊ ሓሳብ ግርም እዩ። ንሕና ዝረሳዕናዮ ከይመስለካ፣ ነዊሕ ዓመት ዝተገብረ ዝተረስዐ ከይመስለካ፣ ንስኹም ዝገበርኩሞ ብምሉኦም ብሄረ ብሄረሰቦች ኢትዮጵያ ኣኪብኩም ኣብ ልዕሊ ኤርትራ ዝገበርኩሞ ዝፈጸምኩሞ ጀኖሳይድ፣ ጽፍጸፋ፣ ጭፍጨፋ፣ ንብረታት ሒዝኩሞ ዝኸድኩም ኣሎ። ክትሓቱ ኢኹም፣ ክንሓተኩም ኢና። ሕጂ ከም ሓተቲ፣ ከም ብዱላት ጌርካ ንነብስኹም ኣይተቕርባ። ንሕና እውን ተበዲልና ኢና፣ ንሕና እውን ተሃሲና ኢና። ኣብ ምጽብጻብ እንድሕር ተመጺኻ ብምልኣትና ክንጸባጸብ ኢና። ሓራይ ክንጸባጸብ ኢና ትብል ሓሳብካ ፈትየልካ እየ። ንጸባጸብ እዩ። ኣነ እኳ ኣይንጸባጸብን ኣይብለካን። ከም ሓደ መንእሰይ ኣውጊዕካ ኣለኻ ብዛዕባ ንሕና እውን ብዱላት ኢና። ብሄር ብሄረሰብ ሒዝኩም መጺኹም ጨፍጭፍኩምና ኢኻ ትብል ዘለኻ ናይ 90 ዓመተ ምህረት ምዃኑ እዩ። ኣብ 90 ዓመተ ምህረት ንሕና እውን ቀዲምና መሊስና ቀዲምና ክንጸባጸብ ኢና። ክንደይ ሰብ ድዩ ወርቁ ገዲፉ መጺኡ? ክንደይ ሰብ ድዩ ብባስ ኣፋኒኻዮ? እንድሕር ከምኡ ትብል ኮይንካ፣ ኣይ ድሓር ንታሪኽ ኣይንምለስን፣ ክንጸባጸብ ኢና፣ ንመጸባጸቢ ጌርካ ኢኻ ትጥቀመሉ ደሊኻ ማለት እዩ። ሙቹዋል በነፊት እውን ኣይኮነን እዚ። ሙቹዋል ኮላተራል ዲስትራክሽን እዩ። ኣብቲ ምጽብጻብ እዚ ይምሓረና እዩ ዝበሃል። ተተጸባጺብና እውን ድማ ዝኸፍአን ዝገደደን ሕጂ እውን ብተመሳሳሊ ይነግረካ ኣለኹ። ጸሓይ ዝሞቆ ሓቂ ዝወቅዖ ኣብ ልዕሊ ህዝቢ ትግራይ ዝተፈጸመ በደልን ወንጀልን እዩ እቲ ዝኸበደ ተፈጸመ። ሕጂ እውን ብዝለዓለ መሳርሒ፣ ብዝለዓለ ናይ ቴክኖሎጂ ርቀት፣ ብዝለዓለ ጽላኣትን ቂምን ተበጊስካ ምስ ብዙሓት ዓድታት ኮይንካ ዝገበርካዮ ብዝለዓለ ናይ ቴክኖሎጂ ውጽኢት እውን ተመሪሑ ዝተገብረ ኣብ ልዕሊ ህዝብና ዝተገብረ ጉድኣት ይበጽሕ። ብ90 ዓመተ ምህረት እውን እንተኾነ ጀማሪ ሕጂ እውን መራሒኻ ኣለዎ እዩ። ጠብለቕ ኢሉ ዝኣተዎ ዝተገፈፋ ከፍቲ ኣለዋ፣ ዘፍረሶ ዓዲ ኣሎ ባድመ፣ ዝወሰዶ ማሽናት ነይሩ ድሓር ዝተመለሰ ክንደይ ጉድ እኮ እዩ ዘሎ። ስለዚ እንድሓር ስለ ዘይተመለሰ ማለት እዩ። ሰለስተ ዙር ኣርባዕተ ዙር ክሳብ ገዛ ገርላሰ እንዳመፀ ብመድፍዕ ክተክል ከሎ ሓደ ዓብዪ ፕሮጀክት ናይ ዓለምና ክኸውን ዝኽእል ሰለስተ ዙር ፈንጂ ክሓፅር እንተሎ ካብዚ ወፂና ማለት ፀሓይ ብምስራቅ ትዓርብ እያ ክበሃል እንተሎ ዝነበረ ግዜ ኣይትዝክሮን ዲኻ ማለት ድዩ? ደስ ቆልዓ እየ ነይረ ኢልካ ኢኻ ንስኻ እውን። ቆልዓ ተነይርካ ናይ ቆልዓኻ ተዛረብ፣ ቆልዓ ተዘይነይርካ ድማ ትገድፎ። ማንም ንማንም ኣይበደሎን ኣይበልናን፣ ከከም በደሉ እየ ኢለ ኣነ። ከከም በደሉ። ተጋሩ ኣብ ልዕሊ ኤርትራውያን ዘብፅሕዎ በደል ይኽሕስዋ በታ በደል ንሳ መጠን፣ ኤርትራውያን በታ በደል ንሳ መጠን። ስለዚ ክንፀባፀብ የብልናን፣ ክንፀባፀብ የብልናን። ክንፀባፀብ ዘይብልና እንተኾይኑ ሓሙሽተ ወሊዳ ማንም ውላድ ዘይብላ ዝተረፈት ኣዶኸ ክንፀባፀብ የብልናን ኢልካ ከተእምና ማለትካ ድዩ? ወይ ከዓ ፍትሒ ብከምዚ ዓይነት ነገር ድፎኖ ድፎኖ ተኻሒሱሲ ፍትሒ ይነግስ እዩ ዝብል ሓሳብ እዩ ዘለካ። እዚ ናትካ ርእይቶ፣ ውልቃዊ ርእይቶ እዩ። ዝበደለ ይኽሕስ፣ ኣነ ይሰማማዓሉ እየ። ኩላህና ንከሰስ፣ ብደንቢ እየ ዝሰማማዓሉ። ተበዳዲልና ኢና፣ ሸፈጥ እዩ። ንሕና ዝተበደልናዮ ይበልጽ፣ ይኸብድ። ኣይትሓዙ፣ ብፍላይ ኤርትራውያን፣ ወላ ሓንቲ ክትገብር ኣይትኽእልን ኢኻ። ዓሻ ሓው እንድሕር ሂብካ፣ ዓሻ ወዲ ዓድኻ እንድሕር ሂብካ፣ ወላ ሓንቲ ክትገብር ኣይትኽእልን። ሰሚዕኻ ከም ዘይሰማዕካ፣ ኣብዚ ዓዲ ከምኡ ዝበሃል ኣሎ። ርኢኻ ከም ዘይረኣኻ ትሓልፎም ብዙሓት ነገራት ኣለዉ። ስለዚ ያኢ ትምህርቲ ንሓደ ሰብ ትምህርቲ ዝቕይሮ ካብ ዝመስል ኣይተምሃርኩምን ምባል ተጀሚሩለይ ኣሎ። በዚ እንድሕር ተቐፂልና ካብ ፅባሕ ንግሆ ምርጫ እንድሕር ተተገይሩ ህዝቢ ኤርትራ በዛ ደለኻያ ዶ ይሕሸካ ዋላ ኣካል ኢትዮጵያ ኮንካ ክትቅፅል፣ ኮንፌደሬሽን ኮንካ ክትቅፅል፣ ከም ድላይካ ክትሰርሕ፣ ከም ድላይካ ክትብል፣ ሓያላት ኮይና ክንብል ተልካ እቲ ህዝቢ ሙሉእ ኮንፌደሬሽን ክብል ይኽእል እዩ። በዛ ንሪኣ ዘለና ማለት እዩ። በቲ ሓደ ከዓ፣ በታ ንሪኣ ዘለና፣ በታ ንሓስባ ዘለና በል። በታ ውሽጥና ዘላ ንሓስባ ዘለኹ ኣነ፣ በታ ክትኮነለይ ዝምነያ ዘለኹ ኢልካ ኢኻ እምበር፣ በታ ንሪኣ ዘለና፣ እታ ትሪኣ ዘለኻስ መከራ እያ። እኔ ተብስርኩ እንታይ እሞ እየ ክብለካ ኣነ፣ I don't know። ወይ ጉድ፣ ጉዳጉድ ዝኾነ ግዜ። ኣንታ ናበይ ኢና ንኸደሎም? በቃ ስቕ ኢልና ሕጂ እሞ ደፊርካ ኢሎሞ መብዛሕትኦም ሰባት ደፊርካ። እስኪ እንታይ ኢኹም ትብሉ ኤረትርዪን ኣብዚ ጉዳይ እዚ? ክፀፍዑኻ እዮም ብመዓት ኮሜንት። እስኪ። ምስ 20 ገለን ዓመት ወያነ ወያነ ንብል ነርና፣ ወይ ኢትዮጵያ ኢትዮጵያ ንብል ነርና። 20 ገለን ዓመት ንዛረቦ ዝነበርና ረሲዕና ከዓ ምስኦም፣ ምስ ወያነ ርክብ ኣለዎም ተባሂሎም ዝተኣሰሩ ሰባት ኣለዉ። እንድሕር ናይ ብሓቂ ምስ ወያነ እንድሕር ማዕረ ክንድዚ ድብጻሕ ተኾይኑ፣ ማዕረ ክንድዚ ሓልዮትን ገለን ዝረአ ተኾይኑ፣ ነቶም ከምኡ ግዳያት ዝኾኑ ብይቕሬታ ክፍትሑ ኣለዎም። ኣታ መን እዩ ኣብ ዝኾነ ኣብቲ ናይ መጽሓፍ ቅዱስ ታሪኽ ዘሎ 68 ዓመት ደቂሱ ገለ ዝብል? መን ዝበሃል እዩ እታ? ኣታ እዚ ክንደይ ዓመት እዩ ደቂሱ? ሰብ እዚስ ክንደይ ዓመት እዩ ደቂሱ? ኧረ ብደንቢ ጌርኩም ኣጻርዩ። ኣብ ዝኾነ ዲሉዥናል ዝኾነ ዲስኦርደር ኣጋጢሞ ከይኸውን ወይ ከዓ ሃሉሲኔሽን ውስጥ መፂኡ ድዩ ዝዛረብ? ኣብ ሚድያ ምህላው ብዛዕባ ናይ ቅድሚ ዓሚ ድዩ ዝዛረብ? ንሕና ተዛሪብና ምስ ወዳእናዮ ኣታ ግደፍ ከምዚ ኢሎም ዝተኣሰሩ ኣለዉ። ኖ፣ የለውን ዋላ ማንም ገለ እንዳበለ ነይሩ። ዳሕራይ ፍትሒ ማለት እዩ። ፍትሒ ሓደ ሓደ ግዜ ኣብ ባዕሉ ምስ ወፀቶም፣ ፍትሒ ጠፊኣ፣ ፍትሒ ጠፊኣ ሞይታ። ሓደ ናይ ሱፊዝም መፅሓፍ እንዳንበብኩ እንዳሃለኹ ናይ ዓረብ ፍልስፍና ማለት እዩ። ዝኾነ መስሓቂ ኮሜድያን ዓይነት ታይፕ ዘለዎ ፈላስፋ ነይሩ ማለት እዩ። ዳሕራይ ነቶም ዓዲ ኣኪቡሲ ጥበብ ኣበይ ከም ዘላ ክነግረኩም ንዑ ተኣከቡ ኢልዎም። ብምሉኦም ከዓ ጥበበኛ ክኸውን ዘይደሊ ሰብ ስለ ዘየለ ኩሎም ተኣኪቦም። ዳሕራይ ዕዳጋ ምልኢት ዝኣክል ሰብ ምስ ኣከበ ማእኸል ኮፍ ኢሉ ንባዕለይ እውን ኣይረኸብክዋን ዘለኹ ምስ ረኸብክዋ ክነግረኩም እየ ኢሉ ገዲፍዎም ከይዱ ይበሃል። ማዕበል ክፍላይ ንባዕልኻ እውን ኣይተረደእካን ጸኒሑ፣ ኣይተረዳእካዮን ነርካ፣ ሰይካ ኢኻ ትእክቦ ነርካ ነዚ ኩለይ ሰብ ማለት እዩ። ሕጂ ዋ፣ ሕጂ እውን እንተተረዲእካ ጽቡቕ እዩ ነይሩ፣ ግን ሕጂ እውን ዝተረደእካ ኣይመስለንን ዘሎ። በዚ ተቐጺልካ እኳ ከቢድ እዩ ሓቂ ንምዝራብ። ሕጂ ኣቦ ምስ ተኣስረ ነዚ ዝዝክረና ስለምንታይ እዩ? ኣበይ ነርካ? 2019 ንስኻ እንታይ ትብል ነርካ? ደጋፋይ ህግደፍ ነርካ። እ? ንስኻ ኢኻ መራሒና ትብል ነርካ። ንመን ኢኻ ክተደናግሮ? ንስኻስ ንመን ኢኻ ክተደናግሮ? ዋ፣ ከምዛ ዘረባ ተዛሪቡሲ ንመን ይኸታሎ? እንታይ ዘርእየካ እዚ ይሽክጥ ዘሎ? ኣብታ እንዳ ህግደፍ እንጀሩ ስለ ተዓጽወት ኣወል ስዒድ ኣብ ዓዲ እንጀራ የብልካን ኢሉ። ሓሳዊ ኢኻ፣ መታለሊ ኢኻ ንስኻ። ኣብዚ ኸኣ እንጀራ የብልካ። ንሕና ግን ክነግረኩም፣ እሺ። ኣነ ከም ኣዱ። ኣዱ ማለት እዩ። ኣዱ ቀይዲ በተኽ ኣባል ጽምዶ ፓርት 12 ኮይና ኣላ። ስለዚ በታቲኻቶ በቃ ክጽመድ እየ ኢላትና ማለት እዩ። ተጸመዲ፣ ምስ መን እያ ክትጽመድ ካብ ዓድና? ምስ ጓል ራያ ድያ? ፖለቲከኛ ጓል ኣንስተይቲ እኮ እየ ዘልሸላ ዘለኹ፣ ኣንታ ኣብ ዓድና የለን። ሕስብ ተበልኩ። ሸዊት፣ ምስ ሸዊት ክንጸምደን ኢና። በቃ ብሓጺሩ። ህ? ቀይሕ እንጠላ ክንጸምድ ኢና እዚኣ። እሺ። ተጸመዳ እስከ፣ እስኪ ኣዱየ። ኣነ ስጋ እዞም ደቂ የብልኳ ነው። ደቂ ሓቂፈ ኩናት፣ ንኩናት ኣሻፈረኛ ይብልን እያ። እሺ። ኣይብልን። ቅድሚ ሕጂ እውን ኩናት ኮይኑ ኢልና ኢና ኡይ ንብል ነርና። ህዝቢ ትግራይ ብድሮን ተቐጥቂጡ ኢልና ኢና ኡይ ንብል ነርና። ንኩናት ኣይድግፍን እየ። ደቂ ሓቂፈ ንኩናት ኣይድግፍን እየ። እዚኦም ንጽምዶ ትቃወሙ ዘለኹም ከዓ ኩናት ተዘይኮነ ትብሉ ኩናት የለን። ኩናት ትእውጁ ዘለኹም ኢኹም። ኣወል ስዒድ ከዓ እስኹም ጸይቕኩሞ ዝወፀኹም ፖለቲካ ይሰርሕ ኣሎ። ስለዚ ኣወል ስዒድ ክብሪ ይግብኦ፣ ብኣንጻሩ ክብሪ ይግብኦ። የቐንየልና ኣወል ሓወይ። ኣነ ከምዛ በዛ ነብሰይ ኣነ ኣወል ስዒድ ሓወይ፣ ከመስግነካ ይፈቱ፣ ጸሎተይ ይድግፈካ እዩ። ኣወል ስዒድ ሓወይ ናይ ማንም ከይትሰምዕ በዚኣ ዘለኻያ ቀጽል። እፍሊ ግዳም ሓደር ናይ ቡን መወዓሊ እቲ ንሕና ካልእ ኢና ክንሰርሕ ዘለና። ንሳቶም ኣብኡ እንዳተባልዑ፣ ንሳቶም እልፊ ግዳም ሓድር ኢላቶ ማለት እዩ። ኣዱ ብሌና ንኣወል ከዓ እሟሸይ መልእኽቲ የብፅሑለይ ኢላትና። ውፍይ ኣብዚኣ ጠው የቢልዋ። እዚ ትርእይዎ ዘለኹም ማለት እዩ። ሎቢስትስ ብዙሓት እዮም ቆፂሮም ዘለዉ ብርጌድ ንሓመዱ ወይ ከዓ ብሉ ሪቮሉሽን። ሕጂ እዞም ብዙሓት ዝቆፀርዎም ከዓ ብዝተፈላለዩ እዚ ሕጂ ንሪኦም ዘለና ኣብዚ ፎቶ እዚ ዘለዉ ኣካላት ንሕና እውን ብተመሳሳሊ ኣብ ሃንጋሪ፣ ሃንጋሪ ኣብ ትሕቲ ኮሚኒስት ስርዓት እንዳሃለወት ከምዚ ናታትኩም ጉዳይ ገጢሙና ነይሩ። ከምቲ ንሕና ወፂናዮ ዘለና ድማ ንስኻትኩም ክትወፅዎ ይምነ እየ። መንግስትኹም ኣብ ልዕሊ ብርጌድ ንሓመዱ ዘለዎ ምልከታ ንሕና ይርዳእና እዩ። ካብኡ ክትወፁ ከምቲ ንሕና ወፂናዮ ዘለና ድማ ሰናይ ትምኒትና ክንገልፀልኩም ንደሊ ዝብሉ ኣካላት እዮም ምስ በዓል ውፉይ ዘለዉ ማለት እዩ። ፎቶ ተላዒሎም ዘለዉ እዞም ትሪእዎም ዘለኹም። ብዙሓት እውን እንተኾነ ኣብ ዝሓለፈ ኣብ ኣሜሪካ ኮይኑ ሎቢ ጉዳዮም ክፈፅመሎም ዝኽእል ሎቢስት ቆፂሮም ነይሮም ማለት እዩ። ቆፂሮም ኣለዉ እዮም። ሓደ ትካል ኣሎ። ትካል ንሱ እውን ብዝምልከት። ስለዚ ውፅኢታዊ ክንከውን ኢና ኢሎም ምስ ዝተፈላለዩ ከምዚ ከማና ዝኣመሰሉ ዝተፀገሙ ሰባት፣ ጥምረት ምምስራት ዝገብርዎ ዘለዉ ብርጌድ ንሓመዱ ናብ ዝለዓለ ደረጃ ከም ዘብፅሖም ይፍለጥ እዩ። ፅምዶ ቁፅሪ ክንደይ እዚ እንታይ እዩ ዝበሃል? ካሊእ እዩ ሽሙ። ኣብኡ እንዳተጋጨው፣ ሓይሎም እንዳተዳኸመ፣ ፋሕፋሕ እንዳበሉ ከለዉ፣ ንሕና ካልእ ኢና ክንሰርሕ ዝግባእ። ንዓና ዘይጎድእ ኣካል ከዓ ዘይምትንካፍ። ፀላኢ እንዳተጋገየ ከሎ ከዓ ዘይምኹላፍ። ኮልፎ የብልካ፣ ተተባብዖ ኣለካ። ፀላኢ ይጋገ እንድሕር ሃልዩ፣ ከተለጉሞ፣ ከተጉርሖ፣ ክትኮልፎ የብልካ። እዚኣ ተመቻተኒ እያ። ፀላኢ ክጋገ እንተሎ ዘይምኹላፍ በቃ። እንታይ ደኣ ገደል ክኣቱ? ውፉይ። ኣታ እሞ እዚ ደኣ ናይ ፅድቂ ስራሕ ኣይኮነ ነገሩ። ፖለቲካን ፅድቅን በቃ ሰማይን መሬትን እየን እምበር፣ ንስኻ ትዛረቦ ዘለኻ ደኣ ብስሩ እዚ። ኣንቲ ወረ እንኳዕ ሰምዐ የኮነ በቃ። ትለተ ክርስቲና እዩ። ሕጂ በዓል ውፉይ ዝበልዎ እምበር በዓል ኢሳያስ ዝበልዎ ዝብል ሰብ እኮ የለን። ወርዲካ ፈነ? ግርም እዩ። ስለዚ ዘንበብኩልኩም ቅድም ቲቦር ናጊ፣ ቲቦር ድዩ ታይቦር ናጊ ድዩ ኔጊ ኣይፈልጦን እየ ዝረሩ ትሹም። ቲቦር ናጊ whatsoever. Delighted to meet diplomatic team from Eritrean Blue Revolutionary Front. I know Isaias regime is apoplectic over this opposition group which seeks a democratic Eritrea. Having been in similar group while Hungary was under communism, I hope their goals come about like ours did. ተስፋኦም ሲ ከምቲ ናትና ዝኾኖ ንሕና እውን ከምቲ ገጢሙና ዝነበረ ማለት having been in similar group with Hungary was when Hungary was while Hungary was under communism. ኣብ ስርዓት ኮሚኒዝም እንተላ ሃንጋሪ ተመሳሳሊ ኩነታት ገጢሙና ነይሩ፣ ከምቲ ንሳቶም ገጢምዎም ዘሎ። ከምቲ ንሕና ኮይንናዮ ዘለና ድማ ንሳቶም እውን ክኾኑ ተስፋኦም ክሳኻዓሎም ተስፋ ንገብር እያ እታ ዘረባ ማለት እዩ። ቲቦር ናጊ፣ ቲቦር ናጊ ቬሪፋይድ ኣካውንት እዩ፣ ባይዘ ናይ ትዊተር እዩ። እቲ ኣፍሮ ድዩ፣ እቲ ጎተና ድዩ፣ እቲ ጨምጫም ድዩ፣ እቲ ሊስትሮ ድዩ እንዳተባሃለ ክፅረፍ ከሎ we never forget that. ኦኬ፣ ኣነ እንታይ ኢልካኒ መሲልካ ንስኻ? ከምዚ ዶ ከምዚ ዶ? ንስኻስ ዕንዱሲ ሕልናኻ ከመይ ገይሩ ገብረልካ? ትማል ትማል ንስደት ወፂኻ፣ ከርተት ኢልካ ዓቢኻ፣ ክንደይ ርኢኻ፣ ክንደይ ሕማቕን ፅቡቕን ርኢኻ። ነገረካ ዕንዱሲ፣ እስኻስ ዕንዱስ፣ ዋ፣ ናይ ብሓቂ ዲኻ ንዑ ትድግፍ ዘለኻ? እንታይ ኢልካ ወረቐትካ ወሲድካ ኣብዚ? ኣነ ንዑ ዝድግፎ ድማ ኣነ ከረዳእካ ብሃገረይን በደይን ብሃገረይን ዝመፃና ኣነ ብፍፅም ተኣምር እቲ ዘለኹ ግዜያዊ ህይወት እዩ። ግዜ ስቕ በል። ኣብዞም ክልተ መናእሰይሲ ብዙሕ ኣፈላላይ ናይ ዕድመ ዘሎ ኣይመስለንን፣ ግን እንተኾነ ሚሊ በቃ እቲ ሽግር ኣዝዩ ዝተሰወጦ እዩ ዝመስል። ብሓፂሩ ሕፅር ኣቢለ ክገልፀሉ። ክትገብር ኣለካ። እወ፣ እሞ እንዳ ማርያም ከይድና ክንምህለል። በቃ እሱ እዩ ተሪፉ ዘሎ እዛ ሃገር። በቃ ክንከይድ ምህለላ ሕሸና። ዋ፣ ክቡር ፕረዚደንት፣ ዳርጋ ምህለላ ትምህለል እኮ ኢኻ ዘለኻ። ክህልወና ኣለዎ። ንመን ኢኻ ትነግሮ ዘለኻ? ንኣምላኽ? ኣመሓደርቲ ዞባታት ግቡኦም ክገብሩ ኣለዎም። ከመይ ማለት፣ ከመይ ክትከውን ዘይ ሕጂ? እዚ ፕላን እዚ ተዋሂቦም ኣሎ፣ ከም ኣይተዋህቦምን። ዘይሃብካዮም ካበይ ክመጽእ ፕላን? መደብ ዘየለ፣ መደብ እኮ እዩ ጠፊእኩም። ደሓር ከኣ ምስቲ ትማሊ ትብሎ ዝነበርካን ሎሚ ዝበልካዮን ከኣ ክልቲኡ ተጋጭ። ንኣብነት፣ ገለ ካብቲ ትብሎ ዝነበርካ፣ ተጻብኦ ኣለና፣ ከምዚ ኣለና ዝብል፣ እዚ ይጽንሓና፣ እዚ ትብሎ ዘለኻ ናይ ገዛና ቅድም ክንገብር ኢና። ኣብ ናይ ትማሊ ኢንተርቪውካ ከኣ ጅሮ ከተግብረና ሓቢርካ። ኣነ እሺ፣ ኣነ፣ እሺ፣ ቱፓክ እዩ ሕጂ ኣነ ዝብለና ዘሎ። ጅሮ እዩ ዘዘረቦም ሓዲሩ ትማሊ ኣብቲ ናይ ትማሊ ዝነበረ ኢንተርቪው ግደፍዎ። ጅሮ፣ ጅሮ ጥራሕ ኣይኮነን፣ በቃ ኩላ ዜርያ ቱር ደ ፍራንስ ናይ ፖለቲካ። ኣታ ተኣምረኛ ዝኾነ ሰብኣይ፣ መን እዩ ከምኡ ድብል ዘሎ እንዳበለ ማለት እዩ መከራን ኣርኪቡና ሓዲሩ። ቱፓክ፣ እሺ። ኩሉ ግዜ ኣብ ደሞም ስለ ዘለኹ ሻዕብያ ትፈልጠኒ እያ ጽቡቅ ጌራ፣ ንዓይ ትፈልጥ ኢኻ ምሽ? እንታይ? ፈጥፈጥ እየ ዘብላ ሻዕብያ ኣነ፣ ያ። እዝጊዮ፣ እዝጊዮ መሓርና ክርስቶስ፣ እዝጊዮ መሓርና። ብጸጋማይ ድዩ? ኣንተ እንታይ ኢኻ መስቀል ገለ ትገብር? ንዓኻሲ ሻዕብያ ትምተከላ። ካብ ቀደም፣ ካብ ቀደም፣ ካብ መጀመርያ እታ ሻዕብያ ደኣ እሞ። ንሕና እውን ብስሓቅ ጀሚርና ብስሓቅ ወዲእና ኣለና። ክቡራትን ፍቱዋትን ተኸታተልቲ ሽደን ሪኣክት ስዋን ስለ ዝተኸታተልኩምና ናይ ሎማዓንቲ ቪድዮ ነዚ ዝመስል ነይሩ። ኣብ መወዳእታ ድማ ሃናጺ ዘበለ ርእይቶ ስለ ትጽሕፉ ብጣዕሚ ብጣዕሚ እየ ዘመስግን። ልዋም ቅነ ክኾነልኩም እውን ይምነ እየ። ጸጽቡቕ የስምዐና። ቻው። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።